ኣብ ቀጽሪ ኤክስፖ ከካይድ ዘቕንየ ሃገራዊ ፌስቲቫል 2015 ንዕውታት ዞባታት ትካላትን ውልቀ ሰባትን ብምሽላም ትማሊ 2 ነሓሰ ምሸት ተዛዚሙ ነዛ መልኪቱ ብርሃን ዓንደ መስቀል ንዘዳለዎ ጸብጻብ ሳምሶን ሃይለ ከቕርቦ እዩ فستيفال قرعت سنيت ኣብ ትሕቲ ዝብል ቴማ ብ25 ሓምለ ብፕሬዚደንት ኢሳያስ አፈወርቂ ብወግዕ ዝተኸፍተ ሃገራዊ ፌስቲቫል ኤርትራ 2015 ንዕውታት ዞባታት ትካላትን ውልቀ ሰባትን ብምሽላም ብ2 ነሓሰ ምሸት ተዛዚሞም ኣብቲ ላዕለዎት ሰበስልጣን መንግስትን ግንባርን ሃገራውያን ማሕበራት ዕድማትን ወከልቲ ዞባታትን ዝተረኽብሉ ኣብ ቀጽሪ ኤክስፖ ዝተኻየደ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ናይ መዕፀው ቃል ቀንያት ፌስቲቫል ኤርትራ ንምድማቕ ዞባታት ልዑል ምቅርራባት ገይረን ከም ዝመጻ እቲ ዝቐረበ ትሕዝቶ ድማ ብሉጽ ምንባሩ ጠቒሱ ብሓፈሽኡ ተመጣጣኒ ምዕባለ ዝተኸስተሉ ምንባር ሓቢሮም أمباسادر زمد سعيبو بتساتفنت كلن بهرات قنيات فستيفال كم تتيمو حدنت بزحنت سنيتن مكبارن زعسلو منبارو بمتقاس نمصاي زبلص مدلاوات كغبرا زخاخيروم ابتناي معصو سነ ስርዓት ጸብጻባት ዝተኻየደ ውድድራት ብዝምልከቶም ኣዋሃሃትን ኣካያትን ከቀርብን ከሎ ጸብለልታ ዘርአያ ዞባታት ትካላትን ውልቀ ሰባትን ካብ ሚኒስትር ዕዮን ሰብኣዊ ድሕነትን አቶ ካሕሳይ ገብሪ ህይወት ሽልማትን ወረቐት ምስክርን ተቐቢሎም ናይ ሎማ ዓመት ፌስቲቫል ንባህላዊ ብዝሕነትናን ጽባቐ ያታዊ ኣነባብራናን ዘጉልሕ ምርኢት ዞባታት ስነ ጥበባውን ባህላውን ምርኢታትን ውድድራትን ያታውን ዘመናውን ስፖርት ብፍሉይ ንቆልዑ ዝተዳለወ ኣዘናጋዕን መሃርን መደባትን ካልእን ትሕዝቶታት ዝዓቆፈ ብምንባሩ ንስሙር ጻዕርናን ተስፉ መጻኢና زغلح من باريوم نغاديان غليصوم ابزن 10 معالتات زقصله هاغراو متخخاب زوباتات تحستن بኦንድ ድማ ዝልለያሉ ጸጋታት ልምዓታዊ ገስጋስ ዝርግሐ አገልግሎታት ትምህርትን ጥዕናን ትሕተ ቅርጺ መነባብሮ ህዝብን ካልእን ዘጠቃልል ቁሸት መቅራበን ከምኡን ምርኢት ምህዘን ሰንዓን አድናቆት ረኺቡ ከም ዝቀነየ ዝፍለጥ እዮም ታት ብዛዕባ ሃገሮም ዘለዎም ማፍልጦ ዘዕብይሉን ኣብ ስኒትን ምክብባርን ዝተሰረተ ባህሊ ዘንጸባረቑሉን ምዃኑ ንዝተፈላለየ ዞባታት ጠርኒፎም ኣብ ሃገራዊ ፌስቲቫል 2015 ዝተሳተፉ ገሊጾም ነዛ መልኪቱ ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሄኖክ ፍረሚካኤል ከቕርቦ እዩ ሃገራዊ ፌስቲቫል ፍሉይ መድረኽ ንመደልደሊ ሃገራዊ ሓድነትን ስኒትን ህዝብና ምዃኑ ንዝተፈላለየ ዞባታት ጠርኒፎም ዝተሳተፉ ሓለፍትን ኣባላት ኣዋሃቲ ኮሚቴታትን ገሊጾም ንስታቶም ንኤሪና ኣብ ዝሃቦ ርእይቶም ፌስቲቫል ህዝቢ ኤርትራ ካብ ነዊሕ ኣትሒዙ ዘማዕበሎም ኣብ ካልእ ሃገር ብቐሊል ዘይርከብ ናይ ምጽዋርን ምክብባርን ጭዋ ባህሊ ዘንጸባረቐሉ ኣገዳሲ ሃገራዊ ንግደት ምዃኑ ብምግላጽ ህዝቢ ካብኡ ናብኡ ምዃኑ ተገንዚቡ ንዝያዳ ምዕባሉ ክጽዕር ኣዘኻኺሮም እቶም ውሃብ ትርኢቱ ኣስዒቦም ነጋድያን ንዝቐረበ ትሕዝቶ ብተመስጦ ክከታተልዎን ሃነጽ ትርኢቶታት ክህብሎን ምርኣዮም መግለጺ ናይቲ ህዝቢ ኤርትራ ብዙሕነቱ ዘለዎ ፍቕሪ ምዃኑ ብምሕባር ማዕከናት ዜና ኤርትራ ዝሃቦ ሸፈነ ልዑል ፍናን ከም ዝፈጥረሎም አብሪሆም ዋና ዳይሬክተር ክፍሊ ማሕበራዊ አገልግሎት ዞባ አንሰባ አቶ አብዱላሂ አልአሚን ቲታ አብሪቱ ናይ ሎም ዓመት ፌስቲቫል ኣብ ኣወዳድቡን ጽፈቱን ሩይ ምዕባለ ዝተኸስተሉ ምንባሩ ጠቒሱ ኣብ ምውርራስ ባህልን ልምድን ብሓፈሻ ረብሑ ዓብይ ምዃኑ አብሪሆም ምውራስ ናይ ባህሊ ብፍላይ ነቶም ናሽቶብ ደገ ዘሎ ወላ ነቶም ኣብዚ ውሽጢ ሃገር ዘሎ ከዓ እቲ ባህሊ ብደረጃ ስለዝቀርብ ንሱውን ሓደ ናይ ምውራስ ይተዩ ስለዚ ኣጋዳሲ እዩ ፌስቲቫል ኣብ ሓደ ቅርዓት ንምልእቲ ሃገር ክድህስስ ዘኽእለካ መድረኽ ይዝበለ ካብ ኣዋሃዲ ኮሚቴ ምድላዋት ፌስቲቫል ዞባ ደቡባዊ ቀይሕ ባሕሪ አቶ ሰሎሞን ታረቀ ድማ ነፍስ ወከፍ ዞባ ጸጋታታ ዘለዋ ብዙሕነትን ልምድታትን ብግቡእ ከም ተንጸባረቀ ኣረድዮም ፌስቲቫል ብሕጽር ዝበለ ኣብ ሓንቲ ቅርዓት ተሃገር ንገዛእ ርእሳ ኮፍ ትብል ኣላ ጂ መርኣያ ናይቲ ዘለና ብዙሕነት ዳይቨርሲቲ ናይ ብሄራት ናይ ቋንቋታት ናይ ያታታት ናይ ልምድታት መርኣያ እዩ ዋና ዳይሬክተር ክፍሊ ባህልን ቅርስን ዞባ ሰሜናዊ ቀይሕ ባሕሪ አቶ ስራጅ ሓጅ ቦገኑ ፌስቲቫል ምትሕቁቃፍ ህዝቢ ዝተስተማቐረሉ መድረኽ ብምዃኑ ህዝቢ ብልዑል ድሌትን ህንጡይነትን ከም ተሳተፎ ብምሕባር ኣብ ውሽጥን ወፃእን ዝርከብ ኤርትራዊ ዘቃንዖ ፌስቲቫላት ኣብ ምህናፅ ሃገርን ሃገራውነትን ዘለዎ ተራ ቀሊል ከም ዘይርአ ኣነጺሮም
جزء قلت راح يكون ساب جزء جينا تأتي سلاي خلوا حزبنا دمها متحقق في كنيرة معلتي إذا بوتازيا لذي ميداد نبره صبونا حزبه وجنبار خبز واحد جميل كان حزبه وجنبار مثل متحقق بهلا ومتحقق ناي بهراتنا بزرع على درجة أبزيد دمها عابي قرعات ناي سنيت كوينو خمسة ناي لهم مع تيمانا كده فعلوا راح يكونس زي حدا وراي عم وراينا هاجرا وراي سلزخونة دمها العالم زي بلو بعلو تهزبي ناتي لو حزب كاب حزبي ناب حزبي نحادنا حزب دماخا صعر له جلسه زخونس زي نخونس تنتنو قداي معناتي فيستيفال قرعت سنيت بزبل تيما كاب 25 حمله كساب 2 حاسه اب قصري اكسبوز تخيده هاغراو فيستيفال 2015 نبهلاو بزحنتنا صبقياتاوي انبابرانا زغول حمريت زوباتات لمعاتاو غسغاس زرغحي اغلغلوتات تمرتن طعنان تحت قرصي سنه طبباون بهلاون مريتاتن وددراتن ياتاون زمناون سبورت بفلين قلعو استدالو مزناقعن مهارن مدباتن كالت حستوتاتن حقيفو طبلحتا بزقدف أقباب كم تسلاسل يفلت نهاجراوي حدنتن سنيسن زدرع مدبات فستيفال مسندان لعول تساتافنت مرقاقاتن حدا كافلينة تاوت أزنبرو إيرتراويانيوم أب هاجرات سكاندينافيا زتخيده فستيفال نزرقاقت نيرو لوخات مصري زينا كابتو وطا نزسنا دولنا تصبصاب شام تولد كقربلنا يوم لمعات بصنعتها بتحت زبل تيما ب30 حمله زتخفته مبل 17 فيستيفال إيرترا نبرتي هاجرات سكاندينافيا نإيرترا وحدنت داقم بزدرع وعوني لعل 10 حزبيا بزتساتفلو بسنبت كلت نحسه بلوع المعرق تزازيموم أبتي حلفي بوليتيكا وقدات قدفات يمان قبراب أمباسادراتن كالوت حلفتي إمباسيتاتن مرحته هايمانوت كمون حلفتي كوماتن هاجران محبراتن ودابيتاتن استرخبلو مزازم سنة سرعات صحافي تاوها هاديد شماقل هاجراو بعالات أب سكاندينافيا ويزوروت غريدا برهم كلهم زقربوا مدبات بحفشة فيستيفال عمت مصأ بحدنتن هاجراونتن يدرع مهلاو زنتصر منبارو قاليتام نسا وسيقا فيستيفال نهፃናትን ቆልዑን ባህሎምን መንነቶም ናብ ምልላይን ምስራፅን ልዑል ተራከም ዘለዎ ጠቂሳ እቲ ትሕዝቶ ብሓፈሻ ናብኦም ዝቐንዐ መሰናድኦታት ድማ ብፍላይ ፍሉይ ፍቕርን ጦብላሕታን ይሕድረሎም ስለ ዘሎም ኣብ መጻኢ ብዝለዓለ ክትሓዝ ከም ዝግባእ ብምሕባር ነዚ ዓመታዊ ሃገራዊ ምትእኽኻብ ንምዕዋት ኣበርክቶ ንዝገበሩ ማሕበራት ውዳቤታትን ካልኦትን ምስጋና ኣቕሪባ ኣብ መወዳእታ ብዝተኻየደ ውድድራት ዝተዓወቱን ብዕዙዝ ሱታፌ ንድምቀት ፌስቲቫል ዝፀዓቱን ካብ ኢድ ኣቶ የማነ ገብረኣብ ፈጻሚ ጉዳያት ኤምባሲ ኤርትራ ብስካንዲኔቪያ ኣቶ ዮናስ ማናን ሓለፍቲ ውዳቤታትን ሽልማትን ናይ ተሳትፎ ምስክርን ተቐቢሎም እዚ ከምዚ ኢሉ እንከሎ ኣብ ፌስቲቫል ኤርትራውያን ነበርቲ ሃገራት ስካንዲኔቪያ ዝቐረቡ ንህልው ኩነታትን ምዕባለታትን ሃገር ዞባን ዓለምን ዝምልከቱ ሰሚናራትን ሙያዊ ኣስተምህሮታትን ንቕሓት ዜጋታት ኣብ ምብራኽ ልዑል ኣበርክቶ ከም ዘለዎም ልኡኻት ሚኒስትሪ ዜናን ርእይቶኦም ዝሃቡ ተሳተፍቲ ገሊፆም ኣብቲ ን4 መዓልታት ዝቐጸለ ሃገራዊ ምትእኽኻብ ንኽብርታትን ፍሉይነትን ኤርትራውያን ደቂ ኣንስትዮ ኣብ እዋን ሓርነታዊ ቃልስን ንዕኡ ንምድራዕ ዘካይድኦ ዘለዎ ሓያል ስራሕን ተራንቑሕን ሓያልን ተሳትፎ ዜጋታት ኣብ ምዕዋት ሃገራዊ መኸተም ስደትን ኣብ መንእስያት ዝፈጥሮ ጸቕጥን መትከላት ፕሮፓጋንዳ ኩናትን መኸትኡን ከምኡውን ካልኦት እዋናውያን ዛዕባታት ብኤርትራውያን ምሁራትን ወጻተኛታት መሓዙት ኤርትራን ሰሚናራትን ኣስተምህሮታትን ተዋሂቡም ፌስቲቫል ኤርትራውያን ነበርቲ ሃገራት ስካንዲኔቪያ ካብ ኤርትራ ብዝኸደት ጉጅለ ባህልን ካልኦት ኣብ ወጻእ ዝቕመጡ ስነ ጥበበኛታትን ብዝቐረበ መሰናድኦታት ደሚቑ ከም ዝቐነየ እቲ ዝበፅሓና ሓበሬታ ኣረድዩም ኣብ ንኡዞባ ሓጋዝ ምዕሩይን ውሁድን ኣገልግሎት ጥዕና ንምርግጋፅን ጥዕና ዜጋታት ንምውሓስን ሓያል ፃዕርታት ይካየድ ከም ዘሎ ሓላፊ ሚኒስትሪ ጥዕና ኣብቲ ንኡዞባ ኣቶ ገብረ መስቀል ገብረ ሂወት ሓቢሮም ንየሪና ብዝሃቦ ሓበሬታ ኣቶ ገብረ መስቀል ኣብቲ ንኡዞባ ኣብ ምምሕዳራት ከባቢ ኣሸራ ግላስ ዓድፋካይ ሓሸሻይን ከርመድን 5 ትካላት ጥዕና ኣብ ሓጋዝ ድማ ሓንቲ ኮማዊ ሆስፒታል ምስ እኹል መሳርሒታትን መፀበዪ ነፍሰ ፃራትን ተዋዲደን ዝምስገን ኣገልግሎት ይህባ ምህላውን ጠቂሱ ነፍሰ ፆራት ኣብ ትካላት ጥዕና ይሓርሳ ስለ ዘለዋ ድሕነት ኣደን ህፃንን ከም ተዋሕሰ ኣረድዮም ዝሓለፈ ዓመት ብንፋስ ዓንያ ዝፀንሐት መደበር ጥዕና ከርመድ ተፀጊና ግቡእ ኣገልግሎት ክትህብን ከላ ኮማዊ ሆስፒታል ሓጋዝ ንምምዕባል ድማ መደብ ከም ዘሎ ጠቂሱ ከም ዝመርሖ ሓበራዊ ከባቢያዊ ፅሬት ንምውሓስ ዝተሰርሐ ዓይኒ ምድሪ ዘተባብዐ ውፅኢት ተረኺብዎ ከም ዘሎ ሓቢሮም ነበርቲ ንኡዞባ ሓጋዝ ኣብ ዝሃቦ ርእይቶ ዝተዋደዳ ትካላት ጥዕና ተረዮ ሕማማት ኣብ ምንካይ ዓብዪ ኣስተዋፅኦ ይገብራ ከም ዘለዋ ብምግላፅ ኮማዊ ሆስፒታል ሓጋዝ ክሰፍሕ ነፍሲ ፆራትን ሕሙማትን ዘመላልሳ ኣምቡላንሳት ክዳለዋን ቀረብ ናምስያ ክረጋገፅን ተላብዮም ኣብ ንኡዞባ ሓጋዝ ተዘርጊሐን ዘለዋ ትካላት ጥዕና ንላዕሊ 50,000 ነበርቲ ናይቲ ንኡዞባን ገለ ክፋል ጋሽ ባርካን ንዝመፁ ዜጋታትን ከም ዘገልግላ ይፍለጥ
ኣብ ምብራቃዊ ወገን ጎልጅ ዝፈሱ ወሓይዝ ነታ ሓውስ ከተማ ንፍግረ መሬት የቃልዑ ስለ ዘለው ንምክትኦም ኣድላይ ትሕተ ቅርጻዊ ስራሓት ክሰላሰል ነበርቲ ፀዊዖም ንሳቶም ነሪና ብዝሃቦ ሓበሬታ እቶም ናእሽቱ ዝነበሩ ወሓይዝ ምስ ግዜ ናብ ዓበይቲ ሩባታት ከም ዝተቀይሩ በዚ ድማ ኪኖቲ ኣብ ትሕዝቶ መሬት ዘስዕብዎ ዘለው ዕንወት ንቐጻልነት ናይቲ ሓውስ ከተማ ኣብ ሓደጋ እትዮም ከም ዘለው ብሪሆም ቅድሚ ሕጂ ነዚ ተሪኦ ንምፍዋስ ዝተሃንፁ ጋቢዮናት ከም ዝዓነው ዝሓበሩ እቶም ነበርቲ ነዚ ተኸሲቱ ዘሎ ሓደጋ ንምፍዋስ ሓገዝ ማሽነሪ ከም ዘድሊ ፀቂሶም ብወገኖም ገንዘቦምን ጉልበቶምን ኣዋሂዶም ክሰርሑ ዘለዎም ቅሩብነት ኣረጋጊጾም ሓላፊ ቁጠባዊ ልምዓት ንዞባ ጎልጅ ኣቶ ዳንኤል ተወልዳይ ኣብ ዝሃቦ መብርሂ ነቶም ኣንፈቶም ናብ ማእከል ከተማ ብምቕናዕ ስክፍታ ፈጢሮም ዘለዎ ሓይዝ ንምእላይ ከቢድ ፃዕሪ ከም ዝሓትት ብምብራህ ነዚ ንምክታብ ብደረጃ ዞባን ሃገርን ህፁፅን ኣድላይን ስጉምቲ ክውሰድ ከም ዘሎ ኣገንዚቦም